ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርመኒ ሚድያ እዩ። ሓፀርቲ ዜናታት ዓለም ሒዝናልኩም ቀሪብና ኣለና፣ ንምክትታልኩም ንዕድም። ፍቓድ ዕደና ሽወደን ተቃውሞ ኣጋጢምዎ። ስደተኛታት ዩክሬን ጽቡቕ ተስፋ ሽቕለት ከም ዘለዎም ተገሊጹ። ኣድራሻ ኢሜይል ኣካላት መንግስቲ ክስናዕ ከም ዝኽእል ተገሊጹ። ምስ ምንዝርና ብዝተሓሓዝ ኣብ ቀይዲ ዝኣተዉ ሰባት ቁጽሮም ብዕጽፊ ወሲኹ። ኣርእስታት ዜና ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራት ይቕጽል። መንግስቲ ሽወደን ካብ ጆክሞክ ውፅእ ኢልካ ኣብ ዘሎ ካላክ ዝተባህለ ቦታ ዕደና ኣይረን ንኽካየድ ፍቓድ እኳ እንተሃበ፣ እዚ ፕሮጀክት ስራሕ ንኽጅምር ተወሳኺ ፍቓድ ዝጠልብ ምዃኑ ተገሊጹ። ይኹን እምበር፣ እዚ ውሳነ ብጉጅለታት ሰብኣዊ መሰላትን ደቀባት ሰሜን ሽወደን ዝኾኑ ሳሚን ብርትዕ ዝበለ ተቃውሞ ኣጋጢምዎ ኣሎ። እዚ ፕሮጀክት ንጥዕና ኣከባብን መፍረ ሬይንዲርን ዝዕንቀፍ እዩ ብምባል እዮም እዞም ጉጅለታት ተቃውሞኦም ኣቕሪቦም ዘለዉ። ቆንስል ምምሕዳር ከተማ ጆክሞክ ሮበርት በርናርድሰን ግና፣ እዚ ፕሮጀክት ንኣማይ ሰባት ዕድል ሽቕለት ዝፈጥር እዩ ብምባል ነቲ ውሳኔ ብሓጎስ ተቐቢልዎ ኣሎ። ብሰንኪ ኲናት ካብ ሃገሮም ተሰዲዶም ናብ ሽወደን ዝኣተዉ ዩክሬናውያን ስራሕ ናይ ምርካብ ዕድሎም ርሒብ እዩ ዝብል ተስፋ ከም ዘለዎም ኣገልግሎት ህዝባዊ ሽቕለትን መንግስትን ገሊጾም ኣለዉ። ኣብ ታሪክ ዝለዓለ እተባህለሉ ሓድሽ ናይ ስራሕ ዕድላት ይዋዕዋዕ ምህላው ኣብ ግምት ብምእታው እዮም እዞም ኣካላት ተስፋታቶም ገሊጾም ዘለዉ። ዳይሬክተር ጀነራል ኣገልግሎት ህዝባዊ ሽቕለት ማርያ ሚንዳምር ደለይቲ ስራሕ ብኸመይ ከም ዘመልክቱ ድሕሪ ምዝርዛር፣ ሰባት ስራሕ ኣብ ምድላይ ክተግሁ ኣተባቢዓ ኣላ። ኣባላት ኮሚቴ ምክልኻል ባይቶ ንኣተሓዛ መንግስታዊ ጸጥታ IT ነቒፎም። ንሳቶም ነዚ ዝነቐፉ ሬድዮ ሽወደን ኣድራሻታት ኢሜይል ኣካላት መንግስቲ ክስናዕ ከም ዝኽእልን ናይ ሚኒስተር ምክልኻል ዝመስል ስናዕ መልእኽቲ ኢሜይል ክለኣኽ ከም ዝኽእልን ድሕሪ ምግላጻ እዩ። ሬድዮ ሽወደን ኣብ ዝሓለፈ ወርሓ ታሕሳስ ኣብያተ ጽሕፈታት መንግስቲ ካብ ሰንዓ ናይ ሓሶት ኢሜይላት ዝከላኸል ውሑስ ኣገባብ ከም ዘይብለን ምቅልዓ ዝዝከር እዩ። እዚ ፍጹም ተቐባልነት የብሉን። ሚኒስትሪ ምክልኻል መጀመርታ ገዛእ ቤቱ ብስርዓት ክከላኸል ክህልዮ እዩ ክብል ኣባል ክርስትያን ዴሞክራትና ሚካኤል ኦስካርሰን ገሊጹ ኣሎ። ኣብ ዝሓለፈ ዓመት ቁጽሪ ናይቶም ጾታዊ ርክብ ዝገዝኡ ወይ ክገዝኡ እናፈተኑ ኣብ ትሕቲ ቀይዲ ዝኣተዉ ሰባት ቁጽሮም ብዕጽፊ ምዝያዱ ሰነዳዊ ጸብጻብ ሬድዮ ሽወደን ኣቃሊዑ። እዚ ዝኸውን ዘሎ ፖሊስ ነዞም ከምዚኦም ዝበሉ ገበነኛታት ኣብ ምክትታል እናተመሓየሹ ብምምጾም ምዃኑ ገሊጾም ኣለዉ። ኣባላት ፖሊስ መላእ ሽወደን ተወሰኽቲ ስልጠናታት ክወሃቡ ምጽንሖም እውን ኣመልኪቶም። ዝሓለፈ ዓመት 841 ሰባት ጾታዊ ርክብ ዝገዝኡ ወይ ክገዝኡ እናፈተኑ ከም እተታሕዙን፣ እዚ ድማ ምስታ 469 ገበነኛታት ዘመዝገበት ቅድሚኣ ዝነበረት ዓመት ብምውድዳር ብዕጽፊ ዝዛይድ ወሰኽ ምርኣዩ ሬድዮ ሽወደን ወሲኻ ጸብጺባ ኣላ። ምስ ሃርመኒ ሚድያ ኢኹም ዘለኹም ክቡራት ሰማዕትና፣ ዜናታትና ይቕጽል። ጸሓፊ ኔቶ ሃንስ ስቶለንበርግ ናብ መናወራ ኮልድ ሪስፖንስ ክበጽሕ እዩ። ጸሓፊ ኔቶ ሃንስ ስቶለንበርግ ወታደራዊ ልምምዳት ኮልድ ሪስፖንስ ንምዕዛብ ብዓርቢ ናብ ባርዱፎስ ከም እተጓዓዘ ተፈሊጡ። ስቶለንበርግ ምስቶም ኣብዚ ልምምድ ዝሳተፉ ዘለዉ ወታደራት ተራኺቡ ጋዜጣዊ ዋዕላ ከካይድ ምዃኑ ኔቶ ሎሚ ኣብ ዘውፅኦ ጋዜጣዊ መግለጺ ኣፍሊጡ ኣሎ። ካብ 27 ሃገራት ኔቶ እተዋፅኡ ኣስታት 30,000 ወታደራት ኣብዚ ክሳብ ባሕቲ ሚያዝያ ዝካየድ ኮልድ ሪስፖንስ ይሳተፋ ምህላወን ዝፍለጥ እዩ። ብሶኑይ ወራስ ዓራት ሃኮን ናብቲ ወታደራዊ ልምምድ ዝካየደሉ ዘሎ ካብ ናርቪክ ብሰሜን ወገን ዝርከብ ቦታ ብምኻድ ምብጻሕ ምክያዱ ተፈሊጡ። ኣብ ተመሳሳሊ መዓልቲ ቀዳመይቲ ሚኒስትር ማግዳሌና ኣንደርሾን ከምኡውን መራሒ ሰልፊ ሞደራትና ኡልፍ ክሪስተርሰን ነቲ ናይ ልምምድ ቦታ ምብጽሖም ኖርዌይ ቱዴይ ወሲኻ ጸብጺባ። ፊንላንድ ምስ ሩስያ ዘለዋ ንግድ ብ60% ነኪዩ። ኣብ ዝሓለፋ ክልተ ሳምንታት ፊንላንድ ምስ ሩስያ ዘለዋ ንግድ ብ60% ምንካዩ በዓል መዚ ጉምሩክ ፊንላንድ ቱሊ ገሊጹ። ካብ ካልኣይ ሰሙን ናይዚ ሒዝናዮ ዘለና ወርሒ ኣትሒዙ ንግድ ክልቲኣተን ሃገራት ብናህሪ ክጎድል ምጽንሑ ቱሊ ወሲኹ ኣመልኪቱ ኣሎ። ብጠቕላላ ኣብ ዝሓለፈ ክልተ ሳምንታት ናይ ጉምሩክ ኣታዊ ዝኾነ ናይ ሰደድ ጽሑፋዊ መፍለጢ ወይ ዲክለሬሽን ብ60 ሚእታዊት ኣንቆልቂሉ ኣሎ። ሰሙናዊ ኣብ ወደባት ፊንላንድ ልዕሊ 20 መራኽብ ሩስያ የዕርፋ ከም ዝነበራ ዝፍለጥ ኮይኑ፣ ኣብ ካልኣይን ሳልሳይን ሳምንታት ወርሓ መጋቢት ግና ትሽዓተ መራኽብ ጥራይ ምእታወን ቱሊ ኣመልኪቱ። ሓደ ካብዞም ዝዓበዩ ንግዳዊ ኣቑሑ ፍርያት ድፍድፍ ነዳዲ ሩስያ ኮይኑ፣ ናብ ፊንላንድ ብባሕሪ ይመጽእ ምንባሩ ኖርወይ ቱደይ ኣዘኻኺራ። ኣብ መወዳእታ፣ ኲናት ዩክሬን ጥሜት ከስዕብ ይኽእል እዩ ክብል ኦክስፋም ኣጠንቂቑ። ኣብ ምብራቕ ኣፍሪቃ ሓደገኛ ቅልውላው መግቢ ክኽሰት ከም ዝኽእል ኦክስፋም ኣጠንቂቑ። ወራር ሩስያ ኣብ ልዕሊ ዩክሬን ሓደ ካብዞም ጠንቅታት ዝተኽእሎ ጥሜት እዩ ተባሂሉ ኣሎ። ከም እኒ ኢትዮጵያ፣ ኬንያ፣ ሶማልያን ደቡብ ሱዳንን ብፍላይ ነዚ ሓደጋ ጥሜት ተጠቃዕቲ እየን ክትብል ዳይሬክተር ኦክስፋም ገብርኤላ ኣጠንቂቓ። ወላ እኳ ናይ ዝናብ ወቕቲ ኣብዚ ወርሒ ዝጅምር እንተኾነ፣ ነቲ ኩነታት ዘመሓይሾ ኣይኮነን፣ ክሳብ 28 ሚልዮን ህዝቢ በዚ ጥሜት ክጥቃዕ ይኽእል እዩ ኢሉ ኣሎ እቲ ትካል። ውጽኢት እቲ ኲናት ድርብ እዩ ብመሰረት ኦክስፋም። ብቐዳምነት ኣቓልቦ ኣህጉራዊ ማሕበረሰብ ናብቲ ኲናት ብምባሉ ናብ ምብራቕ ኣፍሪቃ ዝወሓደ ስራሕ ክዓዩ ምኽንያት ክኸውን እዩ። ብኻልኣይ ደረጃ፣ ሃገራት ምብራቕ ኣፍሪቃ ክሳብ 90 ሚእታዊት ምህርቲ ስርናይ ካብ ዩክሬንን ሩስያን ይሽምታ ብምንባረን፣ እዚ ኲናት ነዚ ግብኣት ኣዝዩ ክጸልዎ ከም ዝኽእል ወሲኹ ተመልኪቱ። ዛጊት ኣስታት 21 ሚልዮን ካብ ህዝቢ ቀርኒ ኣፍሪቃ ኣብ ጥሜት ምህላዉ ኖርወይ ቱደይ ንኦክስፋም ብምጥቃስ ጸብጺባ ኣላ። እምበኣር ክቡራት ሰማዕትና፣ ንሕጂ ኣዳሊናዮ ዝነበርና ዜናታት በዚ ፈጺምና ኣለና። ንስለ ምክትታልኩም ነመስግን። ሰላም።